ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ኣነ ካባኻ ዝደልያ ሕጂ ሓንቲ ነገር ጥራይ። ገንዘበይ ኣብ ኢደይ። ኣደዳ መዳ። ዋይ ቢኒ ሓወይ፣ ከመይ ከ መጺኹም? ጽቡቕ፣ ግን ልዋም ረኺበያ። ሃይ ቲቲና። ኣቦኡ ብግቡእ ዝተቐበሎ እሞ ብወግዒ ወዲ እከለ ዝበሃል ቆልዓ ክህልወኪ እያ ትደሊ። ንዓይ እውን ከምኡ እንተ ደኣ ኮይነ እያ ከም ዝፈኹሰኒ ትፈልጥን ትርዳእን። እሞ ንዓኻኸ ብግብሪ ከምኡ ድዩ? ኩልና፣ ኩልና እንትርፎ ብኣኣ ብኻልእ ሓሳብ ዘይብልና። ኣዜብ ሓፍተይ እንተ ትርእይዋ ድቃስ እያ በቃ ስኢና ዘላ። ንዓና ንሕማቓት ረኺቡ ክብረትናን ክብረት ጓልናን ቀንጢጡ ከይኣኽሎ፣ እንሆ ኸኣ ዘይነብሳ ሰኪማ ሓዲግ መዲግ ገይርዋ እዛ ቆልዓ። ዋይ! ደሓን፣ ኮፍ እሞ ንበል፣ ንራኸብ። ስምዒ፣ ምሳኻትኩም ኮፍ ዘብል የብለይ፣ ዘራኽብ የብለይ። እዋእ። እየ ተኾንኪ። ዋላ። በትኪ ዝኾነ ፍጥረት። ዌል፣ ከምኡ እንድዩ ግን። ግን ኣይትበል። ሓቅኹም ኢኹም ኢልካ ትም። ብገዛእ ፍቓድካ ዶ ብዕብዳንን ጸፋዕፋዕን ትዕቢትን ገዛኻ ትዕኑ ኢኻ? እንታይ ኢልካ ተልዕልያ ኣይትበለኒ። ዘልዕል ጉዳይ ስለ ዘለዋ ክትለዓል እያ። ስቕ ኢልካ ጥራይ ስምዓኒ። ኦይ! ኦይ ኣይትበለኒ። ኣነ ገረ መስቀል ኣነ ዶ? እንተኾይኑ ኢልካ ኢኻ ዘይነገርካኒ። እንታይ እየ ዝነግረኪ? ቤቱ ጥንስቲ ምዃና። እ? ስምዒ፣ ኣነ ቤቱ ጥንስቲ ምህላዋ ኣይፈለጥኩን። ኣታ ጠኒሳ ምህላዋ እኮ ኣነ እየ ዝነግረካ ዘለኹ። ንዓይ ዝሕረኒ ዘሎ ግን ጥንሲ ዝፈጥር ተግባራት ምፍጻምካ እዩ። ኣብቲ ጥንሲ ክፍጠር ደይክፍጠር እሞ እንታይ ፈሊጠ ኣነ? እቲ ክፈላለና ዝኸኣለ ነገር ቅድሚ ምፍጣሩ ኢና ተራኺብና። ሕጂ ድማ ከምዚ ኮይኑ ትብለኒ ኣለኺ። ስለዚ እንታይ ኣበሳን በደልን ስለ ዝፈጸምኩ እዩ እዚ ኩሉ? ጸሃይ ሓወይ፣ እስከ ፈትነሉ ሕጂ ኸ? ኣይ ክድውለሉ እንድየ ጸኒሐ፣ ተዓጽያ እያ ዘላ። እምቧእ፣ እንታይ ኮይኑ ማለት እዩ ግን? ልዋመይ፣ ስድራ ከመይ ጸኒሖምኺ? ደሓን እዮም። ሕጂ ደኣ እሞ ዕቤት ኣሎ፣ ናፍቖት ኣሎ፣ ኩሉ ኩሉ ኮይንዎም። ግን it's okay፣ ደሓን ጸኒሖም። ምስ ሓፍትኹም ሎሚ ጽባሕ እንዳበልኩ ከይተላለና። እሳ እያ ክትመጸኪ ነይርዋ። ምስቲ ናቱ ኩነታት። ዋይ፣ ተወሰኸ። ኣነ እባ ጓለይ። ከም ዝፈልጥዮ ኮይኑ ግን ተሓዳርና። ዝገርመኪ፣ ሕጂ ከማን ሒዝናያ ክንመጽእ ሓሲብና፣ ኣጋይሽ ክመጹኒ እዮም ኢላ ተሪፋ። ደሓን፣ ደሓን። እንቋዕ እሞ ሕጂ መጻኹም ጥራሕ እምበር፣ ጽቡቕ ጌርና ክንላለ ኢና። ብገጽ እኳ ትፋለጣ ትኾና ኢኽን። Maybe። ንፋለጥ ንኸውን። እዛ ኣስመራ ኸኣ ንእሽተይ እንድያ። ድሓር ከኣ ንብዙሕ መዓስ ወጽእ ኸይነ። ስእሊ ኣለኪ ድዩ? Yeah, sure። ያ፣ እዚኣ እያ ሓፍትና። ትፋለጣ ዲኽን? ንፋለጥ ኢና። Really? ዋው። ዋታ ቢኒ፣ እዚኤን ደኣ ፋለጣ እንዴ? መን? ዮርዳን ቲትን። እንታይ ትብሊ ኣለኺ? ዋው፣ ቲቲ፣ ኣበይ ደኣ ትፋለጣ? ኣብዛ ኣስመራ፣ ኣስመራ ኸኣ ጸባብ እንድያ። ጽቡቕ እምበር፣ እንዳጣዕመ ኸደ ድዩ ዝበሃል? የ፣ እንዳጣዕመ ኸደ። ኩሉ ነገር እሞ ግደፎ፣ እንተኾይኑ ኢልካ ኢኻ ዘይነገርካኒ። ዋ፣ እዚ ደኣ ክወል እምበር ንገር ዶ ኮይኑ? በል ኣነ ኸኣ ክትፈልጥ፣ ምክውዋልን ምትሕብባን ዘሎ ህይወት ክሕልፍ ኣይደልን እየ። እንታይ ክትብል እንዲ? ምክውዋል ዘለዎ ህይወት ኣየድልየንን ይብለካ ኣለኹ። ወይ ጉዳ! እሞ ከምዚ ገይረ ኢልካ ደኣ ንገር ዶ ኮይኑ? እንገርወ፣ እንገርን ፈረቓን ከኣ እምበር፣ ነጺሕካ ዝቐረብካዮ ሰብ ዶ ትሓብኣሉ ኢኻ? ትሓብኣሉ? ሕጂ ግን ደሓን። እንታይ ሕጂ ግን ደሓን? ምስታ ዘጥነስካያን ኣደ ውላድካን ክትቅጽል ትኽእል ኢኻ። ኣነ ገረ መስቀል ኣነ ዶ? እንታይ ክትብል እንቲ? እቲ ዝበሃል ኢለካ ኣለኹ። ዋ፣ ንሳ እያ ቃልኪ? እታ ግደፈና እንዶ። ኣድርቕያ፣ ንሳ ድያ ቃልኪ እብለኪ ኣለኹ። ወይለይ። ኣንታ ወረ ክደነና። ንምንታይ ኢኻ? ኣይናተይ እንተበለና ሳይ ዶ ክንብሎ ኢና? ኦይ። ኣይናተይን እዩ ክብል? ኣይናተይን ይበሃል ድዩ? እበሃል እወ። ክሓስም ተደልዩ እንታይ ኮይኑ ዶ ይብል? እሞ ኻን ካብ ሰብሲ ናብ ኣራዊት ተቐይሩ በሎ። ካብ ሰብ ዝኸፍእን ዝጓዳእን ኣራዊት ኣሎ ዲታ? ዋእ! ዋእ! ስማዕ እስኪ። እንተኾነ ከምኡ ይብለና። ከምኡ እንተበለ ኸኣ ኸረው ነብሎ። ወይለከ፣ ትምልካ መኣስ ኮይኑ? ሰብን እዝግን ዝፈልጦ ሕጽይቲ ዶ ኣይኮነትን ነይራ? ስማዕ እስኪ፣ ገለ ዶ ናብዚ ክትብሎ ዝጸናሕካ ዘረባ ዘእንፍት ሰሚዕካ ኢኻ? ተውሳኸይ ኣበይ ከ ረኺበዮ ኣነ? ንሳኸ ጥንሲ ከም ዝሓዘት ገለ ዶ ነጊራቶ ትኸውን? ባዕላ ትፈልጥ ድህልቲ። እንታይ ፈሊጠላ? ከም ዝነገረቶን ዘይነገረቶንሲ ክንፈልጥ ይግብኣና እዩ። እቲ ምንታይሲ እንታይ ከም ዝበላ ምፍላጥ የድልየና እዩ። ተቐዳዲምካ ኣብ ነገር ካብ ምእታው ኢለ እየ። ትም ኢልካ ህውከት ደኣ እባ። ስምዓኒ ገረመስቀል፣ ኣነ እኮ ደሓን፣ ደሓን፣ ደሓን። ክንየዚ እኳ ዘረባ የለን። ኣሎ። ገረመስቀል ዲኻ? እወ ኣነ እየ፣ ከመይ ቀኒኻ? እመስገኖ ደሓን ኢና። ኣበይ ኮን ትህሉ? ኣለኹ፣ ኣብዚ ከተማ ኣለኹ። እሞ ደሊናካ እንዲና ደኣ ኔርና። ሕራይ። እሞ ኣበይ ክመጻኩም? ንሕና ደኣ ኣብዛ ማእከል ፒያሳ ሚካኤል ኣለና። ባቃ፣ ባቃ፣ ኣብኣ ክመጻኩም እየ፣ ኣብኣ ጽንሑኒ። በል ሕራይ ጽቡቕ። ንጽበየካ ኣለና፣ ኣብኣ ኮይንና ክንጽበየካ ኢና፣ ቅልጥፍ ኢልካ ምጻና። ሕራይ፣ ሕራይ፣ መጻኹ። ሕራይ ቻው። ዋዕ። ዘረብኡሲ ደሓን ይመስል። ግርም ዶ ተቐቢሉካ? ግርም ተሎኻኸ። ኣንታ ደይ ገለ እኩይ እዩ መንጎ ኣትይዎም እምበሪ፣ ሰብ ደኣ ሰብ እንድዩ ነይሩ። እንታይ እሞ ክንገብር? ተሓጎሱ የለናን እዩ። ስማዕ እስኪ፣ ተላዚብና መታን ክንጸንሕሲ፣ እዚ ወዲ እዚ ቆልዓ ናተይ እዩ፣ ዝኣዘዝኩምኒ ክገብር እየ እንተለ፣ እንታይ ኢና ክንብሎ? እዋእ! ደልኩም ንገብር ተደኣ ኢሉ ደኣ ካብ ግቡእ ኣማልኣላ ምባል ሓሊፍና እንታይ ኢና ክንብሎ? እወ ሙሴ፣ እቲ ግቡእሲ ከመይ እዩ ማለተይ እየ። ደሓን ደሓን፣ ኣብኡ ምብጻሕና ቅድም ካብ ኮለልን ሸንኮለልን የድሕነና ጥራይ በል። ንኺድ ደሞ። ንዒ፣ ንዒ ሓፍተይ፣ ንዒ። እሞ። ንዕሞ ኣድያም ህድእ በሊ። ሓራይ ደሓን ናበይ ሕጂ ከብጽሓኪ? ብእግረይ ክኸይድ እየ። ውይ፣ ውይ፣ ውይ። እንታይ ይበሃል እዚ? እዛ ከልቢ እዛ ዕብድ፣ እዛ ከልቢ ዕብድ እዚኣስ ሓፍቲ እያ? ውይ፣ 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 ውይ። ውይ፣ እዛ ከልቢ እዚኣ ዘይትኣግዶ ዘይብላ፣ ዘይትኣግዶ ዘይብላ እዛ ከልቢ እዚኣ። ኣይተራኸብናን። ናብቲ ዘለዎ ቦታ ክኸይድ ኣይክእልን። ናብቲ ቲቲ ኸኣ ክወስዶ ኣይክእልን። ስለዚ ከመይ ገይረ እየ ክረኽቦ? እንታይ ከ ክብሎ? እሞ ሕጂ ብኸመይ ክንረኽቦ ንኽእል? እቲ ጸሃየ ክድውለለይ ጸኒሑ። ብሓንሳብ ኣለዉ ማለት እዩ። እሞ ናብኡ ዘይንድውል? ብሓንሳብ ኮይንና ክንድውል። ጸሃየ ዓጺዋ እዩ ዘሎ። ኣቐድም ኣቢሉ እንድዩ ክድውለለይ ጸኒሑ። እሞ ባትሪ ወዲኣቶ ትኸውን። ገዛ ኣለዉ ዝብል ግምት እንተ ደኣ ሃልይዎ ግን ናብ ቲቲ ደይንድውል? ጽቡቕ ሓሳብ፣ ሓቅኻ። ደሓን ኣነ ድውለላ ኣለኹ። ኖ፣ ኖ፣ ደሓን ግደፍ፣ ናተይ ምልእቲ እያ ደላ። ቧ፣ እንታይ ኮንካ ጥራሕ? ሄሎ። ሃሎ ቲቲ፣ ሰሎሙን እየ። ሰሎሙን ሓወይ፣ ደልየኩም ኣለኹ፣ ደልየኩም ኣለኹ። በጃኻ ምስ ዮናስ ተለኹም ሕጂ ምጹኒ። ዋ፣ ቲቲ፣ ደሓን ዲኺ? በጃኹም ምጹኒ። ናይዚ ነውራም እዚ ጉድ ፈጺሙ ይውዳእኒ። መመሊሱ እዩ ድሽልሕ። በጃኹም ምጹኒ። ደሓን፣ ደሓን። ዝሕል እሞ በሊ። ዝሕል እንዶ በሊ ቲቲ። ኣታ እዚ ዝዘሓለ ኣይኮነን። ከመይ ኢለ ክዝሕል? በጃኹም እንዶ ምጹኒ። በቃ ሕራይ መጻና። ክንመጽእ ኢና። ሕራይ ቻው። እውይ፣ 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 ቢኒ ሓወይ። እውይ። ኤታ፣ እንታይ ኮይና? ነቲ ነገር ዝበጽሓቶ እያ ትመስል። እንታይ ትብል ኣለኻ? ሕጂ ሕጂ ምጹኒ ትብል ኣላ። ትብሎን ትገብሮን ትፈልጥ ኣይትመስል ነይራ ኣላ። ኣነ እንታይ እየ ድብል መስለኩም? ብዙሕ ላዕልን ታሕትን ደብል የብልናን። ወይ ደኣ ኣምላኽ ፍቓዱ ይኮነን እምበሪ፣ ባህግናን ትምኒትናን ካልእ እዩ ነይሩ። ሕጂ ድማ ኣነ ምሳኹም ብኽብሪ ተኸባቢርና ክንነብር እየ ደሊ። ቤትኤል ድማ ይትረፍ ዶ ውላደይ እናረረወት ከተዕብሲ፣ ብዘይ ንሱ እውን ሕማቕ ክትረአ ይደልን እየ። ስለዚ እቲ ኩሉ ኣቦ ክገብሮ ዘለዎ ክገብር ድሉው እየ። እንጀራ እዝጊ ብላዕ፣ ብሩኽ ኩን ዝወደይ። ግርም፣ ግርም፣ ግርም። ጥዑም ዘረባ። ኣንታ ገረመስቀል፣ ወይ ደኣ ከምቲ ዘልካዮ መውስቦ ናይ ፈጣሪ ኮይኑ ኮኸብኩም ኣይተቓደወን እምበሪ። ኣያ ዘሙይ፣ እሱ ሓሊፉ እንዲ። ሕጂ ድማ ንስኻትኩም ትሕጎስሉ እምበሪ ንስኻትኩም ትጉህሉ ክገብር ኣይደልን። እዚ ድማ ንሓደ ንሓደ ኢለ ደይኮንኩሲ፣ እታ ኣደይ ማርያም ደኣ ብሰላም መጽያ ውላዳ ትሕቁፋ እምበሪ ንውላደይ ኢለ ድገብሮ እዩ። ካብ ሕጊ ይጽበየሉ፣ ካብ ፍርዲ ይጽበየሉ። እዚ ጸገም የብሉን። ስማዕ ቢንያም ሓወይ፣ እዚ ሰብ እዚ ባዕሉ እዩ ቀደም ዓዲ ዝኣትዎ ነገር ፋሕ ፋሕ ኣቢልዎ። እምበር ንሳስ እዕረቕ፣ ሓንትስ ይመርመር እምበር ንኹሉ ኣበራቱ ገዲፈ ሰላም እገብር ኢላ ሰሚዓትና ነይራ እያ፣ እዝግሄር ይስማዓያ። ስለምንታይ ግን ምምርማር ኣብዩ? ንስኹም ከ ዘይተገድድዎ? እዋይ እዛ ልዋምሲ፣ ንሕና ደኣ ስምዓና ንረብሓኻ እዩ፣ ቅኑዕ ሕቶ እያ ትሓትት ዘላ፣ ንኹልኹም ዝሓይሽ እዩ ካብ ምባል ሓሊፍና ኣሲርና ወሲድና ዶ ክነመርምሮ ኮይና? ኖ፣ ዓቢ ጌጋ እዩ ዝጋገ ዘሎ። ናይዚ ሰብዚ ዘረባ የብሉን በጃኺ ኢለኪ። ፈጺምካ ክእመን ዘይክእል ነገር እዩ። እሞ ምስ ዝጸንሖ ጸኒሑስ፣ ገዝኡ ገዲፉ ነይሩስ፣ ስቕ ኢላ ክትቅበሎ ደልዩ? ናይዚ ጽጋብን ዕሽነትን መወዳእታ የብሉን። ሓቂ ሓይሽ ሓውና ቅንጣብ ስጋና ኮይኑ እምበር ሰብ ኣይኮነን። ጨሪሱ ሰብ ኣይኮነን። እዋይ ጸይቂ! እውይ ኑርምና! እውይ ሽሙ ክፉእ! ቲቲ! ኣታ ዮናስ፣ ካብ ዝኸፍእ ውርደትን ሕስረትን ኣሎ? ክልተ ኣሕዋትሲ ምስ ክልተ ኣሕዋት? ሕማቕ ዕድል፣ ሕማቕ ኣጋጣሚ እዩ። ሕማቕ ዕድል ኣይኮነን እዚ ሰለሙን ሓወይ። ሕማቕ ተግባር ዝፈጠሮ ሕማቕ ፍጻመ እዩ። ጸይቂ ተግባር፣ ነውራም ተግባር ዝፈጠሮ ንውርምና እዩ እዚ። ብዝኾነ ኣጋጢሙ እንድዩ፣ ንኽትመልሶን ክትእርሞን ዘይትኽእል ክውን ነገር ከኣ ኣተሓሕዛ ክተጸብቐሉ ጥራሕ እዩ ዝግባእ። እንታይ ማለት እዩ ኣተሓሕዛ ጥራሕ ክተጸብቐሉ ማለት ዮናስ? እንታይ ማለት እዩ? እንታይ ማለት እዩ? እስኪ መልሰለይ። ኣተሓሕዛ ክተጸብቐሉ ማለት ደኣ እሞ። ንዘይጽቡቕ ነገር ዶ ኣተሓሕዛ ተጸብቐሉ ኢኻ? ጽቡቕ ነገር ደኣ ባዕሉ ጽቡቕ እንድዩ ትዚቲ። ንዘይጽቡቕ ነገር ኢኻ ኣተሓሕዛ ተጸብቐሉ እኮ። ኣይኮነን። ኣይኮነን። ውርደቶም፣ ብዕልግናኦም፣ ነውራም ተግባራቶም ክኽሻሕ፣ ክቃላዕ ጥራሕ እዩ ዘለዎ። ኣነ ግን ስእሊ ናይ ዮርዳ ሓፍተይ ምስ ረኣኽዋ ምስንባዳ ገሪመኒ እዩ ዘሎ። ኣየስተውዓልኩምላን እምበር ሰንቢዳ ጥራይ ዘይኮነትሲ ከም ገለ እያ እኮ ኮይና። ኖ፣ ንፋለጥ ኢና ኢላ ከይሓሰበት ትፋለጥ ኮይና ምስ ጸንሓታ ክትስንብድ ናይ ግድን እዩ እኮ። እወ፣ ብፍላይ ኣጸቢቓ ትፈልጣ እንተጸኒሓ ከሰንብዳ ክእል እዩ። እሞ ብድሕሪኡ እኮ ዘረባ ኣይቀጸለትን። ፈዚዛያ ስቕ ኢላ። ኖርማል ፍልጠት ነይሩ እንተዝኸውንሲ ብኸምዝን ከምዝን ኢና ንፋለጥ፣ ኣብዚ ቦታ ኢና ተላሊና። ገለ ምሽ ኣሎ ብዛዕባ ምፍላጠን ክትዕለና ኣይነበራን ትብሉ? እሞ እንታይ ከይኮና ኢኺ? I don't know። ከምዚ መንጎኣንሲ ጽቡቕ ርክብ ዘሎ ዶ ይስምዓካ? ባእሲ ኮይነን ተሰሚዐናኒ። ስምዕኒ ቲቲ፣ ንሕና ብወረጃ ኢና ንፈልጠኪ። ነዚ ነገር እዚ ኸኣ ብውርዝና ሓዝዮ። ኣታ ዮናስ፣ እንታይ ማለት እዩ ውርዝይና? ወረጃ እንታይ እዩ ትርጉሙ? ከም ዓንጃል ተሓሲብካ ዓናጅል ክጻወቱልካ ስቕ ኢልካ ምርኣይ ድዩ ወረጃ ምባል? ስምዒ ቲቲ፣ ትርጉም ውርዝይና ወይ ወረጃ ማለት ከምዝን ከምዝን እዩ ወይ እዝን እዝን ኢልና ክንትንትነልክን ከነፍልጠክን ማለት ኣይኮነን። ትፈልጥዮ ኢኺ። ውርዝይነት ግን ገላጺ ዘይኮነ ተግባሪ ስለ ዘድሊ፣ ነቲ ድሮ ክትገብርዮ ዝጸናሕኪ ኣተሓሕዛን ልቦናን ትዕግስትን ቀጽልዮ ኢና ንብለኪ ዘለና። እዚ ክሳብ ሕጂ ከተርእይዮ ዝጸናሕኪ ክብሪ ዘውህብ ኣካይዳ ቀጽልዮ ኢና ክንብለኪ መጺና። ሰለሙን፣ ሰብ ደይኮንኩን ኣነ? ክግንፍለኒ፣ ክግንፍለኒ ጥራይ ዘይኮነ ክጽንቀቐኒ፣ ክውድኣኒ ይክእልን? ቲቲ፣ ካብ ዝተወደአን ዝተጸንቀቐን ዝርከብ ነገር የለን። ኣብ ሕጂ በጺሕኪ ኣይወዳእኪ። እቲ ነገር እኮ ከምቲ ንስኺ ትደልዮ ክኸውን ዝተረፎ የብሉን። ምቁልዑ ይተርፎን እዩ። ብኣኺ ክኸውን ግን እንታይ እዩ ትርጉሙ? ትዕግስቲ፣ ንሕና እውን እኮ ተጻዊርናዮ እምበር ነቲ ነገር ምስ ፈለጥና ስምዒትና ጥርዚ እዩ በጺሑ። ካብ ስምዒት ዝፍጠር ነገር ግን ጽቡቕ ነገር ስለ ዘይርከቦ ብዓቕሊ ክንሪኦ መሪጽና። ስለዚ ዓቕሊ፣ ትዕግስቲ፣ ስንቅኽን ዕጥቅኽን ዓቕሊ እዩ ክኸውን ዘለዎ። ወዲ እንታይ ኢኹም ትብሉ ዘለኹም? ክሳብ መዓስ እዩ ዓቕሊ? ክሳብ መዓስ? ክሳብ መወዳእታ። ሕጂ እኮ ኣብቲ ናይ መወዳእታ ደረጅኡ በጺሑ ኢና ንብለኪ ዘለና። ስለዚ መታን ነታ ኮፓ ናይ ዓቕሊ ክትጭብጢ ሓንሳብ ሓንሳብ ተጸመሚ። እቲ ነገር ምእንቲ ርእሱ ተበላሊዑ ስለ ዘሎ ባዕሉ ስጋብ ድፍንጀር ነብስኺ ምለኺ። ኣነስ እንታይ እየ ድብል መስለኩም? ቀልጢፍና ኣራኺብና ክነቀራርበን ኣለና እየ ዝብል። ምኽንያቱሲ there is something wrong። ኣየናይ ኮይኑ እዩ እሞ እዚ እንትልዋም ሓፍተይ? ትዕግስቲ ጥዕይቲ ሰብ እያ። ንየሴፍ እኳ ምስዚ ኩሉ ኣበሩን ሕማቕ ተግባራቱን ሓንትስ ይመርመር እምበር ይዕረቕ ዝበለት፣ ንሓፍትኺ ደኣ እንታይ ከይትብል ኢኺ? ያ፣ ዓቢ ነገር እኮ ኣይኮነን እዚ። ጥራይ ንሕና ሕጂ ከመይ ገይሩ ልባ ከም ዘረስርሳ ንሕሰብ። ቢንያም፣ ኩላ እታ ጾር ኣባኻ እያ፣ ብጀካኻ ደስምዖ የለን። ያ፣ ያ፣ ርድኣኒ፣ ርድኣኒ። ሓደ ካብቲ ናብዚ ዘምጽኣና ቀንዲ ኢሹ እውን እኮ ንሱ እዩ። ክትፈልጥ ጸሃይ ሓወይ፣ ናብዚ ብኽልተ ጉዳይ ኢና መጺና ዘለና። ብዘይካ እቲ ምሳኹም ምርኻብን ናፍቖትካ ምውጻእን ማለት እዩ። ሓደ ከምዚ ንብሎ ዘለና ናይ ጆስን ናይ ቲትን ጉዳያት እዩ። እዚ ነገር እዚ ብዝኾነ ይኹን መንገዲ መስመሩ ክሕዝ ስለ ዘለዎ። ካልኣይ ነገር ከኣ ናይ ዮርዳ እዩ። ዮርዳ ሓፍቲ ኣለዋ። እወ፣ ፈሊጠ። ንሳኸ እንታይ ኮይና ግዲ? ኖ፣ ደሓን እዩ። ክትምርዖ ተሓሲቡ እቲ መርዓ ኣይተኻየደን። ነብሰ ጾር እያ። ምስቲ ሰብ እውን ጽቡቕ የላን። ብዝኾነ ከምዚታት ነገር ኣሎ ፍታሕ ዘድልዮ። እሞ መዓት ጉዳያት እዩ ዘለኩም። ያ፣ ሶልቭ ክኸውን ዘለዎ ጉዳያት ኣለና። ዋይ ኣሕዋተይ፣ ካበይ ካበይ መጺኹም ክንዲ ተዕርፉሲ ናብ ገልጠምጠም? ናይዛ ዓድና ገልጠምጠም እንዳ መዓስ ውዳእ ኮይኑ? ያ፣ ላይፍ እንድዩ። ዩ ኖው፣ ኣብ መስርሕ ናይ ህይወት ብዙሕ ነገር እዩ ዘጋጥም። ነዚ ኸኣ ሓቢርካ ኢኻ ትፈትሖ እምበር ቻሌንጅስ ብዙሓት እዮም። ሃይ ጽብቕቲ፣ እንታይ ደኣ ሎምስ መልክዕኺ ክንጋግዮ ሽምኪ ክንርስዖ ምስ ቀረብና ደዊልኪ? እውይ፣ እሞ በጋጣሚ ከተማ ተትረኽበንስ ኣይመላለኻንን ማለት እዩ። ኣለኪ ምሽ፣ ከምዚ ነብስኻ ግፍፍፍ ገለ ብለካ። እቲ ናይ ፍቕሪ መንፈስ ምሓበረኒ እምበር ናብኡ ገጹ እዩ ማዕረይ። እውይ፣ ማራ ኢኻ ረሳዕ ማለት እዩ። ኣቲ ኤልያና ሽኮር፣ ከይፈተና ተረስዕና ኣለኺ እምበር ብናፍቖት ክዳ ምኽኽ ኢለ እንድየ ዘለኹ። ከምዚ ኣብ ጠስሚ ዝወዓለት፣ እንታይ ዝበሃል? ከምዚኣ ኣብ ጸሓይ ዝወዓለት ጠስሚ ምኽኽኽ ኢልኪ እየ ዘለኹ። እውይ ሳሳ ሓወይ፣ ጸላኢኻ ምከኽ። እንታይ እሞ ክንገብር ኢልክና ኣቲ ኤሊ ሽኮር? ሑብ ርጉም እዩ። ኣመጅኒኒ ኣሎ። ብዝኾነ ኤሊ ዓይነይ፣ እቲ ማዕቐብ ተላዒሉ ድዩ? መዓስ ኢና ክንራኸብ? ኣቲ ትሰሓቂ እንዶ? እንተ ጥዒምካ ሎሚ ዘይንራኸብ። ዋ! እንታይ? ዋ እንታይ ዘይጥዕም ኣለኒ? ጠዋሊ፣ ኣበይ ጥራይ፣ ኣበይ? ኣብ ዝኾነ። በቃ እሞ፣ ኣብታ ንስኺ ትሕብያ ገዛ ዘይንራኸብ። እሞ በቃ ቻው። ቻው፣ ቻው ኤላ ዓይነይ። ሳሰ ሳሲኖ፣ ሳሰ ሳሲኖ። ዶና ካብ ሎማዓንቲ ክትሓልፍ የብላን። ባባ፣ እንቋዕ ደሓን መጻኻ ኸኣ ኢልካ እኮ እዩ። መን እዚ? ዮናስ። ወይለ፣ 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 ወይለ። ኣቲ ይርእየኒ እንዲኸ? ወይለከ ግርምቢጥ። ኣታ እንታይ ኢኻ ትብል? ኣይርእየንን ድዩ እብል ኣለኹ። ኣታ ሕጅስ ገለ ከተስምዓና ኢኻ። ገያጻት። እሂ ተኾንኪ። ዳኛ ሒዙ እኳ ምበጽሓኒ። ልግብ ተረኺቡ። ኣታ ንስኻሲ፣ ኣብ ክንዲ ንስኻ የቐንየለይ፣ ጻማኻ ብኣምላኽ ርኸቦ ኣብ ክንዲ ምባልሲ፣ ኣይርእየኒ እንዲኸ፣ ደዓኛ ይምጻለይ እንዲኸ። ኣንቲ ትሕሉፍ ደኣ መስጊንና እንዲና፣ ንሕጂ ኢና ንብለኪ ዘለና እምበር፣ ኣምላኽ ከኣ እቲ እንጀራ ጥዑይ ተሂቡካሲ ምክፋል ዝመስልዎ የለን። እዝጊ ኢለ። ዋ። እምበር እቲ ምምስጋን ደኣ። እሂ እሞ እቲ ምስጋና። ኩሉ ሳዕ ምስ ኣመስገንና። ኣይ፣ በል ረኺብካስ ክብረት ሃበለይ፣ የቐንየለይ ኢልካዮ ትፈልጥ? በል ክትፈልጥ፣ ቅድሚ ንገዛኻ ምምጻእካ ከማን ትኽ ኢልካ ናብኡ ኸይድካ፣ ከተመስግኖን ክትረኽቦን እዩ ዝግባኣካ። ኣቤት እየ። ቅድሚ ንገዛ ምምጽኤይ ድማ? እወ፣ ኣይ ንሱ እንድዩ ትንፋስ ዘርኢ ኢልካ። ኣብ ትሕቲ ፈጣሪ ትንፋስ ከም ትሰኩዕ ገይሩ ሰብ ገይሩካ ዘሎ ግዲ። ማማ ኣስቴር፣ ይቀበሎ ይቀበሎ እኮ ጸገም የብሉን። ኣንታ ጆን ወደይ፣ እንታይ ኮይኑ ዘይህልዎ? ኣለዎ እምበር። እንታይ ድመስልክ ማማ ኣስቴር? ጸገም ክህልዎን ከይህልዎን እኮ ንዓይን ንሰማርን ዝምልከት። ኣይፋሉን። ንመን ደኣ? ነታ ትውለድ ወይ ነቲ ዝውለድ። ወዲ መን ወይ ጓል መን ተባሂሉ ክዓቢ? ብቕልውላው ክዓቢ? እዋይ እዛ ማማ ኣስቴርሲ። እንታይ ብቕልውላው ዘዕቢ ኣለዋ? ንሕና ኣለና እንዶ። ይርድኣኒ። ኣጸቢቑ ይርድኣኒ። ግን ከኣ እቲ ሕማቕ ናትካ እዩ ናትካ። ኣብ ምዕባዩ ቅርሺ ከም ዘይምልኣልኩም እፈልጥ እየ። ግን ቀሲኑ እባ ክዓቢ እታ ጆነይ። ክላእ። እቲ ወሊዱ ዝሰኣነ ኸኣ ይቕሰን እምበር፣ እቲ ዝውለድ ደኣ እንታይ ዘየቕስን ኣለዎ? ኤእ፣ ኣይምሰልካ ጆን ወደይ። እንተ ንስኻ፣ ስለቲ ጽቡቕ ተግባርካ እግዚኣብሄር ይሃብካ። መላሲ ልቢ ረኺበ። ኣምላኽ ከምቲ ጽቡቕ ግብርኻን ቅንዕናኻን ይሃብካ። ክህበካ ድማ እዩ። ጽቡቕ ዝገብርን ጽቡቕ ዝሓስብን ጽቡቕ እዩ ዝረክብ። ማማ ኣስቴር፣ እስኺ ስለ እተጨነቅኪ፣ ሰማር ከኣ ትጭነቕ ስለ ዘላ፣ ጭንቀት ከኣ ንኹላትክን ክሃስየክን ስለ ዝኾነ፣ ኣነ ንኽልቲኦም ካብ ኣእምሮኺ ተውጽእኽዮም፣ ኣብ ሓሳብኪ ቦታ ተደይሃብክዮም ይሓይሽ እየ ዝብል። ንኽልቲኦም? እወ፣ ነቦ ሰማርን ነዚ ጸይቂ ወድን። ኦይ፣ ዕላጅ። ኣራኽባና እስከ፣ ኣራኽባና። እምበር ንሱ ደኣ ብንኹሉ ርሁን ኮይኑ እዩ እምበረይ፣ ከነመስግኖ ኢሉ ዶ ገይርዎ ኮይኑ? በጃኻ ኢለካ ነዚ ዘረባ የዕርዮ፣ ከምኡ ኣይኮነን። ንዝገበረልካ ወይ ግበረሉ ወይ ንገረሉ ዶ ኣይኮነን? እቲ ምግባር ተተረፈናሲ እቲ ምምስጋን? እንታይ ማለትካ ኢኻ? ማማ፣ ንሱ እኮ ብዙሕ ከተመስግኖ ዝደሊ ዓይነት ሰብ ኣይኮነን። ግን ከምዚ ትብልዮ ዘለኺ ከኣ ጽቡቕ እዩ። ኣቲ ብሩኽ ሰብሲ ይትረፍ ዶ ክትገብረሉን ከተመስግኖን ክትነግረሉ እውን ኣይደልን እዩ። ኦይ፣ ኣየ ገረንሰኤ። እሂ፣ እንታይ ኾንኪ? እታ ሓንቲ ኢድካ ትህቦን ትገብሮን፣ እታ ሓንቲ ኢድካ ኣይትፍለጦ እኳ እዩ ዝብል እቲ ጽሑፍ። ኣየ ገረንሰኤ፣ እስኻስ እንቋዕ ኣረሓሓወኻ። እወ ሓቅኺ፣ እንቋዕ ሓወኹ። እምበር ዕዝር ተዝብል ደኣ፣ ኣነ ዕዝር እንድያ ነይረ። እሞ እዚ ሕጂ ትብሎ ዘለኻሲ፣ ድሕሪ ምሕዋይካ ዝፈለጥካዮ ድዩ ዋላስ ካብ ቅድም? ኣንቲ እንታይ ኢኺ ክትብሊ ደሊኺ? ካብ ቅድም እምበር እንታይ ሕጂ ደኣ? ኣይ፣ ኣይመስለንን። ዋእ፣ ኣንቲ ሰበይቲ፣ መቸም ንዓይ ምውቃስ ደስ እዩ ዝብለኪ። ማማ ኣስቴር፣ ነዚ ብዕሉግ እኳ ጽቡቕ ገይረ እንድየ ዝፈልጦ። ዘይኩላቶም ብዕሉጋት እዮም። ነየናዮም ብዕሉግ ኢኻ? ነቲ ንእሸይ ብዕሉግ። እቲ ዓቢ ኸኣ ካብኡ ዝገደደ ብዕሉግ። ኣደን ጓልን እባ ብኽልተ ብዕሉጋት ዘይርኹብ ረኺብና። እዋይ፣ ዝውረስ ሃብትን ትሕዝቶን እምበር፣ ዝውረስ ሕማቕ ዕድል ዶ ኣሎ እዩ ደቀይ? ከምኡ ኣይትበሊ ማማ ኣስቴር። እቲ ሕማቕ ዝመስለካ እኮ ናብ ጽቡቕ ዕድል ክቕየር ይኽእል እዩ። እቲ ጽቡቕ ትብሎን ዝመስለካን እውን ከምኡ ናብ ሕማቕ ክቕየር ይኽእል እዩ። ቀንዲ መዛረቢ ካብዞም ጥዑም ዘይወጾም ሰባት ብዝውርወር ቃላት ከይትጉድእን ከይትህሰይን እየ። ኣበይ ተሪፈኒ ኢልካዮ? ተጎዲኤ እንድየ። እሞ ድሮ እቲ ዝተጎዳእክዮ ዘይኣክል፣ ሕጂ እውን እኮ ጓሂ ኢኺ ክትውስኺ። ዝያዳ ኢኺ ክትጉድኢ እምበር መዓስ ዝሓይሽ ክትረኽቢ ኮንኪ? ደሓን ደሓን፣ ሕጅስ ሓሲበሉ ኣለኹ። ስምዕኒ ዮርዳ፣ ካብ ብኻልእ ዝሰምዖ ባዕልኺ ክትነግርዮ ይምሓይሽ። ተኩስሎም። እንታይ እሞ ክብሎም? እንታይ ክብሎም? ዝበሃል ዶ ንዓኺ ጠፊኡኪ? ከይፈለጥና ውዒልናዮ በልዮም። ከቢድ እዩ በጃኻ። እሞ እንታይ ደኣ፣ እንተ በቲ እንተ በቲ ከም ዝፈልጥዎ ፍለጢ። እንድዒ ወደይ፣ ዓቕለይ ጸቢቡኒ ኣሎ። እዚ ደኣ ዓቕሊ ምጽባብ ጥራሕ ዘይኮነስ፣ ዓለም ብገፋሓ ዘጽብብ እኳ እዩ። ከምኡ ጥራሕ ግበሪ። ቻው። ኤለና ሽኮር፣ ሶሪ። ኣቲ ሽኮር፣ ክሳብ ክንድዚ ትናፍቒ? ክሳብ ክንድዚ? ብሓቂ? ብሓቂ። ንዓይ ሓቂ ሓሽ ከም ዝመስለኒ ነበር። ዋእ ራሄል! ኣመና ተጋጊኺ። ተጋጊኺ እተኣዱ? ኣይተጋገኹን። ኣነ ከም ዘይተጋገኹ እየ ዝኣምን። ኣቲ ተጋገኹን እንዶ ኣይትበሊ። ጌጋኺ ዘይትቕበሊ። ዝቕበሎ ጌጋ የብለይን። ስምዒ እንዶ፣ ኣብ ፊኒሽን ዝበጽሐ ህንጻ ኣይተፍርሲ ሕራይ፣ ምዝዛም ጥራይ ዝጠረፎ ህንጻ ዓነውነው ኣይተብሊ። ዓነውነው ይበል። እዚ ሰብ እዚ እኮ ምሳኺ ኣለኹ እንዳበለ ናብኣ ተመሊሱ ዝፈጸሞ ነገር ኣይኮነን። ዋላ እኮ ቅድሚ መርዓ ርክብ ክፍጽሙ እንተዘይነበሮም፣ ኣብ ግዜ ሕጸ እንከለዉ ናባኺ ከይሰገረ ከሎ ዘጋጠመ ጥንሲ እዩ። ስለዚ ኣብ ልዕሌኺ ዘጉደሎ እምነት የብሉ፣ ዝፈጸሞ ጌጋ የብሉ። ሙሉእ ብሙሉእ ትጋገዪ ዘለኺ ንስኺ ኢኺ። ቅሒረ ኣቲ ራሄል፣ ቅሒረ። ዘይተጸበኽዎን ዘይሓሰብክዎን ግዲ ኮይኑኒ እዛ ልበይ ጥውይ ኢላ። ደሓር ከኣስ ሕሰብዮ እሞ፣ ምስ ቤቱስ ኣንስቲ ሓደ ሰብኣይ ክንከውን? እዋ፣ ንስኺ እምበር ንሳ ኣይኮነትን ሰበይቱ። ደሓር ከኣ ንዓኺ እዩ እኮ ብሕጊ ዝምርዓወኪ ዘሎ። ኣንቲ ንዓኣስ ብሕጊ እንድዩ ተሓጽይዋ ነይሩ። ሕጸ እኮ እሞ ናብ መርዓ ደሰጋግር ፕሮሚስ እምበር ቃል ኪዳን ኣይኮነን። መርዓ ግን ተመሓሒልካ ትኣትዎ፣ ሰብ ኪዳን ምዃንካ ዘረጋግጽ ዓቢ ክብሪ ዘውህብ ነገር እዩ። ቃል ኪዳን እዩ። ትርድእኒ ኣለኹ ዶ? እወ፣ እርድኣኪ ኣለኹ። በጃኺ ኢለኪ፣ ኣብ ኢድኪ ዘሎ ወርቂ ደርቢ። እንታይ ኢኺ ጓለይ ንስኺ? ቼርስ። ነቲ ናይ ቅድሚ ሕጂ ዕባራ ምኽንያት ዲኻ ኢልካዮ? ማራ፣ ማራ፣ ማይት ዝኾነ ዕባራ ምኽንያት ከኣ እምበር። ነዚ ናይ ሕጂ ከኣ ናይ መገሰማት። ናይ መገሰማት ጥራይ? ማራ ኣዝማሪኖ ከለኺ? በል ሳሳ ሓወይ። ሕጂ ናይ ማራ ሓራይፍን ህጠራ ምኽንያትን እየ ክነግረካ። እንታይ እዚ? ኣይኣምንኒ። እንታይ እዚ? ይምርዖ ኣለኹ። ኣብ መርዓይ ክትሳተፍ ከኣ ተዓዲምካ ኣለኻ። ሳሰ፣ ንስኻ እውን ቁም ነገር ግበር። ኣንታ ሰሌ። ይገረ። ዋዕ። ወይ ደኣ ኣብቲ ርእሲ ዘለካ ጸገም ንህውከትኒ መመሊሰ ጸገም ውስኸልካ ኣለኹ እምበሪ። እንታይ ኢኻ ክትብለኒ? ኣንታ ወደይ፣ እታ ቤቱ ጠኒሻ። ቤቱ ጠኒሳ? ካብ መን? እንታይ ካብ መን ደኣ? እወ፣ ካብ መን? እቲ ዝውለድ ውላድ እኮ ኣቦ ክህልዎ ኣለዎ። ደሓር እዚ ጉዳይ እዚ ንዓኻ ዘይምልከት እንድሕር ኮይኑ እንታይ ዘጨንቕ ኣለካ? ትጥነስ ኣይትጥነስ ኣይምልከተካን እዩ። ኣይ፣ ስለ ዝምልከተኒ እንድየ ዝዛረበካ ዘለኹ። ማይ ጋድ። ካባኻ እያ ጠኒሳ? እንታይ ደኣ? ድሕሪ እቲ ሕጸሲ ሓደ መዓልቲ ሕልፍ ኢለያ ነይረ። ማለተይሲ፣ ወስ ኢለያ ነይረ። ኣታ፣ ወስካ ይሕሽ። ጅግንነት ሓሲብካያስ ሓደ መዓልቲ ወስ ኢለያ ነይረ ከኣ ትብል? በዚ ንመርዓ እንዳተዳለኻስ ዋ፣ ኣንታ ቁሩብ ኣይትሓስብን ኢኻ። ኣንታ እዚ እኮ እሞ ቅድሚ እዩ። ኣንታ እንታይ ይበሃል ደኣ ወደይዚ? እሞ ቆልዓ እንታይ እዩ ዝግበሮ ሕጂ? ዋ፣ እልል እንዳልካ ውላድካ ምቕባል እዩ እምበሪ እንታይ ክግበር ዳ? ዕልል ዘብል እዩ እዚ። ኣብ መዓልቲ ዕልልታኻ ካብ ፋይላ ዝተዓጽወ ሰብ ውላድ እንዳምጻኻስ ዕልል እንዳበልና ንቕበሎ ትብል? እንታይ ደኣ እሞ ክብል እየ? ፋይላ ይተዓጾ ኢልዋ እንዲ እታ ቆልዓ። እንተ እቲኣ እሞ ዋላ፣ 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 ዋላ ትብሎ ኣይትፈልጥን እያ ደላ። ሓቃ፣ ክትጉህን ክትሓርቕን ሓቃ እያ። ኦይ፣ ምጓሃይ ጥራሕ ዶ ከመሲልካ እዩ? ናብታ ዘጥነስካያ ኺድ እኮ እያ ኢላትኒ። እዋእ። በቃ ቃል ብቓላ። ምስታ ዘጥነስካያ ክትቅጽል ትኽእል ኢኻ ኢላትኒ። ኣታ ወዲ፣ ኣብ ጥቓ ትኪ ዘሎ ቆልዓ ኣይተብኪ ትኹን። ሓሪቓ ብዘይ ልባ ከምኡ ትብለካ እታ? እንታይ ኢኻ ተተዓብዮ ነዚ ነገር? ትም ደኣ በል። ገለ ሕቡእ ባህሪ እያ ኣውጺኣትለይ። ንቑጽ ከቢድኒ ተበልክዋስ ጥሉል ቆሪጻ ትውስኸሉ ድዮም ዝበሉ ኣቦታትና? እዋእ። እሞ ኸ እንታይ ኢኻ ክትገብር ደሊኻ? ክትገድፋ? ዓዲ ዝኣተወ ውራይ ክትፍንጥሕ? ፋሕ በል። ንሳ እምበር ነደ ፍንጥሖ ኣለኹ እየ። እዋእ። ገሬ። እምበር ደኻ ኣርሕቕ ኣቢሉ ዝሓስብ ኣእምሮ ኣለካ እዩ? ኣይ ኣርሒቕ ኣቢለ ስለ ዝሓሰብኩ እንድየ እቲ ጽባሕ ንግሆ ክስዕብ ዝኽእል ዝረኣየኒ ዘሎ ግዲ። ቸት! ቅድሚ ምምርዓውካስ ክልተ መደባት ናይ መርዓ ከተፍርስ? እሞ ኸኣ እዝስ ውዱእ እኮ እዩ ዓዲ ዝኣተወ። ይኹን። ዋ፣ ተፈሲሱ ዘሎ እኽለ ማይከ። በዓል ፈለጥ። እንታ ንዓባ ናይ ሰብ ሕሰብ። ዋ፣ ስምዓኒ። እዛ ሰብ እዚኣ ሓንቲ ፈኳስ ኮይና እያ እምበሪ እንታይ እየ በዲለያ ኣነ? ክንድዚ ጠራዕራዕ ትብለለይ? ካብ ሕጂ ክንድዚ ጠራዕራዕ ደለትለይ ከ ጽባሕ ንግሆ እንታይ እያ ክትገብረኒ? ሓንቲ ነገር ተፈጺመስ ኣብዛ ርእሰይ ክትስቀል? ነይ በላ። ህበይ። ኣንታ ነጊርናኩም እኳ ኢና፣ ብቐደሙ እዚአን ህባ እየን ኢልናኩም ኢና። ዋ። ኦ፣ ገረመስቀል፣ ኣነ ኣብዚ ጉዳይ እዚ ፈጺመ፣ ፈጺመ ኣይሰማማዕን ይብለካ ኣለኹ። ዋ፣ ቁሩብ ብኣና ከይትሓስብ እንዲኻ። ቅድሚ ሕጂ ካብ ስድራ ቤት ቤቱ እቲኻ ኣውጺኻናስ፣ ሕጂ ከኣ ኣብዚ እቲኻ ከተውጻና? ብኣና ከይትሓስብ እንዲኻ። እንታይ ኢና ክንብል ንሕና ጽባሕ ንግሆ ክንሓፍር? እታ ባዕለይ ደለኽዎ ንስኻትኩም እንታይ ደሕፍርን ደይሕፍርን ኣለኩም? በዚ ክፍ ኣይበልካ? ንሓፍር እምበር ከመይ ዘይንሓፍር? ንሓንኽ እምበር ኣታ። ኣነ ኣብዚ ጉዳይ እዚ ፈጺመ፣ ፈጺመ ኣይሰማማዕን ይብለካ ኣለኹ።